سلام تعنا هبلنا كرات تخطاتلتي لومي تلفزيون ازي تكتاتلو وزلخم كاب لومي تلفزيون زي محلالف لكم دهايلو ميهو نحزي زحرنا يوم زيناتات كم صعب اوادي نعملنا شير لايك سبسكرايب ناغوركم نخت كتاتلنا بمعدام حزي نابزرزرم كنسجر سنداي مكتتال اب مودعتا ورح تقمتي سايبر مدقعتي خاب استفصملن هاجرات ኢትዮጵያ ቀዳሚት ምዃና ተገሊጹ ኣብዚ ሓለፈ ወርሒ ጥቅምቲ ብዙሓት ሃገራት ኣፍሪካ ብመድቃዕቲ ሳይበር ከም ዝተሃሰያ ይኹን እምበር ክንዲ ኢትዮጵያ ከም ዘይኮነ ሓበሬታታት የመልክቱ ብመሰረት እቲ ብደረጃ ዓለም ንዝፍጸም መድቃዕቲ ሳይበር ዝትንትን ቼክ ፖይንት ሶፍትዌር ቴክኖሎጂስ ዘውፅኦ ጸብጻብ ኣብ ወርሒ ጥቅምቲ 2024 ኢትዮጵያ ካብተን ሳይበር መድቃዕቲ ዝተፈጸመለን ሃገራት ቀዳሚት ኮይናላ ኣብዚ ሕዚ እዋን ብደረጃ ዓለም ስጋ ሳይበር እናወስኸ ኣብዚ ኸደሉ ዘሎ እዋን ደረጃ ስጋት ኢትዮጵያ 96.8 ኮይኑ ተመዝጊበሎም ብመሰረት እቲ ጸብጻብ አንጎላ 74 ነጥቢ ብምዝጋብ ካብ አፍሪካ ካልአይቲ ተቃልዓይት ሃገር ኮይናላ ኡጋንዳ 61 ነጥቢ ብምዝጋብ ኣብ ዓለም 10 ደረጃ ሒዛላ ዶ አፍሪካ ብ37 ነጥቢ ኣብ መበል 63 ደረጃ ጎረቤት ሃገር ኬንያ ብ53 ነጥቢ 4 መበል 18 ደረጃ ሒዘነሎ ምክትል ፕሬዝዳንት ቼክ ፖይንት ሶፍትዌር ቴክኖሎጂስ ማያ ሆሮይትዝ مبزح استراق سرقي داتا نتي نعبي زخيد زلو سقات مدقعت سايبر زغوليهم جبننيات السايبر اب اغباواتهم اناتراقو يمصخم زلون علامه زغوروم عودታት ድማ ይሰፍሑ بهلاوم بمحبار نزيز مكت عام مفتار كمز طلبه ገንዚበን بمسرت حبريتا ممحدار دحنነት مربب حبريتا ኢትዮጵያ ኢንሳም ኣብ ኢትዮጵያ በዝሒ ሳይበር ስፔስ ዝጥቀሙ ሰባት ሙሳኹ ሲዕቡም ኣብ ልዕሊ ውልቀ ሰባትን ትካላትን ዝፍጸም መድቃዕቲ ሳይበር ሩኢ ወሳኽ አርኢ ኣብ ኢትዮጵያ ኣብ ልዕሊ ወሰንቲ መሰረተ ልምዓት መንግስቲ ዝፍጸም መድቃዕቲ ንሃገራዊ ድሕንነት ሓደጋ ምዃኑ እውን ኣመልኪቶሎም بمنستر معدن نوصاي هاجر نفتنه زلاخو معدنات ናብ ሃገር ከም ዘይምለሱ ባይቶ ወከልት ህዝብ አፍሊጡም ቋሚ ኮሚቴ ጉዳያት ወጻታት መንግስቲ ምሕደራን ቁጽጽርን ባይቶ ወከልት ህዝቢ ኣብ ዘውጽኦ ጸብጻብ ስርሒት ኦዲት ሚኒስተር ማዕድን ንፈተነ ናብ ወጻይ ዝተላኹ ማዕድናት ናብ ሃገር ከም ዘይተመለሰ አረጋግጹ እቲ ቋሚ ኮሚቴ ነዚ ዝገለጸ ሚኒስተር ማዕድን ኣብ በጀት ዓመት 2015-16 ዘካይዶ ጸብጻብ ስርሒት ኦዲት መሰረት ብምግባር ምስ መዳርግቲ አካላት ኣብ ዘካይዶ ወግዓው መድረኽ ንወሰኽን ምእካብን እቶት ዕዳጋ ኣመልኪቱ እዩ ኣደሞንበር ቋሚ ኮሚቴ ጉዳያት ወጻታት ምሕደራን ቁጽጽርን መንግስቲ ዶክተር የሽመቤት ደምሰ እቲ ሚኒስተር ዝሃቦ ምላሽ ዝዕግብ ከም ዘይኮነን ናብ ብኽነት ሃፍቲ ዘምርሕ ስለ ዝኾነን እቶም ማዕድናት ዝምለሱሉ ስርዓት ንኽዝርጋሕ ኣተሓሳሲበን እተን ኣደሞንበር ኣብ ጽሬት ማዕድናትን ዓለም ለኸ ተወዳዳርነትን ክፍተታት ዝእርም ስርዓት ክቀውን ከም ዘለዎ እውን ኣስሚረናሉ እቲ ቋሚ ኮሚቴ ሚኒስተር ማዕድን ኣሰራርሓ ንኽዝርግሕ እምበር ነቶም ከይተመለሱ ዝተረፉ ማዕድናት حتى ننزع السل مسرح جن أي قمتن هاجراو بانكي سدرتي كاب زرخبو شرف وصاي 50 مئتاوي خشوطن تيسترف دما اب بانك حسابهم نزتوسن اوان نخصنحو فقيدهم سدرتي كاب زمن چو ገንዘብ وصاي 50 مئتاوي بقلطف شيطم استرف 50 مئتاوي او ኢትዮጵያ بزركب بانك حسابهم نزتوسن اوان كعمطلو زخولو اسرارها كاب لومي 5 حدار 2017 عامه مرت جميرو تግባራዊ ከም ዝኸውን ሃገራው ባንክ ኢትዮጵያ ፍሊጡም ኣብ ማሕዳሪ ሃገራው ባንክ ኢትዮጵያ ማሞ ምህረት ከም ዝበልዎ ሰደርቲ ካብ ዘመን ጭዎ ባጤራ أي 50 مئتاوي بقولتف نبانكتات نخشوطن استرفد ما أوشت حد ورحين نخشوطن يقددوا من بارهم أزخاخيرهم اتي سرعات نجزيو أو جبري خوع الاستجبرة رجوع وحزي باتيرا وصاي نخلو بزنبرة دليت مخانون حبيرهم كاب حمشت حدار جميرجن سدتي كابتي زفلفلو وباتيرا وصاي تليلهم 50 مئتاوي خشوطن استرف 50 مئتاوي دما نزيتو السنة جزء أب حسابهم كحزوون كم زخولو زرخونا يحاوريتها ملكت زي مالت أوشت حد ورحين نتي زمن شوون أي وصاي باتيرا كشوطو أي قدودن مالتي ሶማሊላንድ ራውዓይ ፕሬዝደንታው መረጻ ካይዳም ተማሊ ልዕሊ 1 ሚሊዮን ህዝቢ ኣብ 2000 ናቆጣታት መረጻ ድምጾም ከም ዝሃቡን ቆጸራ ድምጽ ድማ መቁጻር ከም ዝተጀመረን ተሓቢሮሎም ኣዛዝ ሓይሊ ሶማሊላንድ ጀነራል መሐመድ አዳን ሳቃዲ እቲ መረጻ ዲሞክራሲያውን ሰላማውን ነይሩ ሓንቲ ጸገም እውን ኣይተረአን ክብሉ ገሊጾም ንዝሓለፉ 7 ዓመታት ኣብ ስልጣን ጸንሑ ፕሬዝደንት ሙሳ ቢሂ ዓብዲ ንኻልኣይ ግዜ ንሰልፊ ሰላም ሓድነትን ልምዓትን ኩልሚ ወኪሎም ዓብዱራህማን መሐመድ ዓብደላሂ ኣናህፊታ
ካብ ሰልፊ ወዳኒ ፋይሳል ዓይሊ ዋፋራ ቢርጋር ካብ ሰልፊ ልምዓት ኣብቲ መረፃ ተናሓናሕቲ ኮይኖም እዮም ከም ኣቆጻጽራ ኣውሮፓውያን ካብ 1991 ጀሚራ ባዕላ ንባዕላ እተመሓድር ዘላ ሶማሊላንድ ለምዘበን ንረብዓይ ጊዜያ መረፃ ኣካይዳ ዘላ ሶማሊላንድ ንዝቕጽሉ 5 ዓመታት ዝመርሕ ፕረዚደንት ንምምራጽ ድምጻ ሂባላ ጎና ጎንቲ ፕረዚደንታዊ መረፃ ኣብ 5 ዞባታት ሶማሊላንድ 10 ፖለቲካዊ ውድባት 20 ሚእታዊ ድምፂ ንምርካብ ይወዳደሩ ኣለዉ እዚ ድምፂ ምርካቦም ንዝቕጽል መረፃ ወግዓዊ ውድባዊ ደረጃ ይወሃቦም መረፅቲ ክልተ ናይ ድምፂ ወረቀት ሓደ ንፕረዚደንታዊ ምርጫ እቲ ሓደ ድማ ንመረፃ ፖለቲካዊ ውድባት ሂቦም ኣለዉ ቀዳማይ ውፅኢት እቲ መረፃ ልሙሸት ክግለጽ ተፅቢት ዝግበር ኮይኑ ነቲ መረፃ 27 ዓለም ለኸ ትካላት ከም ዝተዓዘብኦ ተገሊጹ ኣሎ ሶማሊላንድ ንዝሓለፉ 33 ዓመታት ሓንቲ ሃገር ዘለዋ ኩሉ ስርዓት ዝዘርግሐት እኳ እንትኾነት ክሳብ ሕዚ ግና ካብ ውድ ሕቡራት መንግስታት ኣፍልጦ ክትረክብ ኣይከኣለትን ሶማሊላንድ ሰራዊትን ወተሃደራዊ ድሕነትን ሓዊሱ ኩሉ ዓይነት ዓርሰ ምሕደራ እኳ እንተዘርግሐት ሶማሊያ ግን ከም ሓደ ኣካል ግዝኣታ ከም ትረኣያ ትገልጽ ነዚ ድማ ምስ ኢትዮጵያ ንዝፈጸመቶ ስምምዕ በሪ ባሕሪ ንሶማሊያ ኣቆጢዕዋ ዝርከብ ውድ ሕቡራት መንግስታት ናብ ተጻባእቲ ሓይልታት ሱዳን ዝቐርብ ኣጽዋር ጠጠው ንኽብል ጸዊዑ ውድ ሕቡራት መንግስታት ሕዚ ዝግበር ዘሎ ግዳማዊ ደገፍ ንሰላማውያን ሰባት ንምሕራድ ዘኽእል ይኽብል ብምግላጽ ናብቶም ኣብ ውግእ ዝሳተፉ ዘሎ ሓይልታት ሱዳን ዝበጽሕ ቀረብ ኣጽዋር ብቕልጡፍ ጠጠው ንኽብል ጸዊዑ ሓላፊት ፖለቲካ ውድ ሕቡራት መንግስታት ሮዝማሪ ዲካርሎ ነዚ መልእኽቲ ናብ ቤት ምክር ጸጥታ ኣመሓላሊፎኖ ይኹን እምበር እተን ኣጽዋር የቕርባ ኣለዋ ዝተባሃላ ሃገራት እንመን ምዃነን ኣይጠቐሳን ኣብ ሚያዝያ 2023 ኣብ መንጎ ሰራዊት ሱዳን ሓይልታት ቅልጡፍ ደገፍን ውግእ ካብ ዝጅምር ንድሓር ልዕሊ 24,000 ሰባት ክሞቱን ከለዉ 11 ሚልዮን ሰባት ድማ ተመዛቢሎም እዮም ክልቲኦም ወገናት ሓድሽቲ ተዋጋእቲ እናመልመሉ ወተሃደራዊ ስርሒታት እናጋደዱ ይቕጽሉ ኣለዉ ዓባይ ብሪጣንያ ዘቕረበቶ ውሳነ ሕጂ ኣብ ባይቶ ጸጥታ ኣብ ምይይጥ ዝርከብ ኮይኑ ክልቲኦም ወገናት ተጻውኦታት ጠጠው ከብሉን ገደብ ዘይብሉ ኣብ ወሃባ ሰብኣዊ ሓገዛት ክፈቕዱን ይጠልብ እዚ ዝኾነሉ ምክንያት ድማ ልዕሊ ፍርቂ ካብ 50 ሚልዮን ህዝቢ ሱዳን ከቢድ ሕጽረት ምግቢ ኣብ ዘጋጥሞ ዘሎ እዋን ኮይኑ ጉጅለታት ረድኤት ብመሳገሪ ዶብቻ ደቢሎም ቀጻሊ ምብጻሕ ኣብ ዝድለየሉ ዘሎ እዋን እዩ ፕሬዚደንት ኣሜሪካ ጆ ባይደን ኣብ ዋይት ሃውስ ሓድሽ ንዝተመረጹ ዶናልድ ትራምፕ ኣዘራሪቦም ንነዊሕ እዋን ተናሓናሕቲ ዝኾኑ ፕሬዚደንት ጆ ባይደንን ዶናልድ ትራምፕን ኣብ ዋይት ሃውስ ኣብ ዝጸንሑሉ እዋን ኣብ ዝተፈላለዩ ጉዳያት ንኽልተ ሰዓታት ዘተ ከም ዝገበሩ ተሓቢሩ ፈላማይ ዝርርቦም ብዛዕባ ኩናት ሩስያን ዩክሬንን ጉዳይ ማእኸላይ ምብራቕን ሰላማዊ ምስጋር ስልጣንን ከም ዝነበረ እውን ተገሊጹ ኣሎ ብተወሳኺ ኣብቲ ሃገርን ኣብ መላእ ዓለምን ኣብ ዘጋጥሙ ሓገድስቲ ጉዳያት ሃገራዊ ድሕነትን ውሽጣዊ ፖሊስን ከም ዝተዛራረቡ ወሃቢት ቃል ዋይት ሃውስ ካረነን ፒር ገሊጸን ኣብቲ ዘተ ጉዳይ ሩስያን ዩክሬን ዝተለዓለ ኮይኑ ፕሬዚደንት ባይደንን ዶናልድ ትራምፕን ዝተፈላለዩ መርገጽታት አንጸባሪቆም ተባሂሎም ፕሬዚደንት ባይደን ንዩክሬን ምድጋፍ ንሃገራዊ ድሕነት ኣሜሪካ ጽቡቕ ምዃኑ ብምጓት ዝሓለይት ኣውሮፓ ምፍጣር ኣሜሪካ ናብ ኩናት ከይተኣቱ ዝሕግዝ ይክሉ ኣማኻሪ ሃገራዊ ድሕነት ዋይት ሃውስ ጃክ ሱልቫን ይገልጹ ዶናልድ ትራምፕ ድማ ኣብ መንጎ ዩክሬንን ሩስያን ዝካየድ ዘሎ ኩናት ብቕልጡፍ ጠጠው ክብል ከም ዘለዎ ከም ዝገለጹን ብኸመይ ጠጠው ይብል ንዝብል ግን ካብ ምግላጽ ከም ተቆጠቡን ተገሊጾሎም ባይደንን ትራምፕን በሰላማዊ ምስጋር ስልጣን ወን ተዛራሪዎም እዮም በዚህ ድማ ፕሬዚደንት ባይደን ከምቲ ቃል ዘአቶናዮ ሰላማውን ሩጉን ምስጋር ስልጣን ከነረጋግጽና ነዚ ንምርጋጽ ዝካለና ሁሉ ክንገብርና ኢሎም ተዋሂሉ ሕዚ ስልጣን ዝለቁ ፕሬዚደንት ባይደን ኣብ ዲሞክራት ልሙድ ኮይኑ በሰላማዊ መንገዲ ስልጣን ከም ዝረከቡ ኳን ተገለጹ ትራምፕ ግን ኣብ 2020 ባይደን ኣብ ዝተዓወቱሉ እዋን ከምዚ ኣይገበሩን ክቡራንን ንሕዚ ዝሓዝናዮም ዜናታት ነዚኦም ይመስሉ ነይሮም ስለዝተኸታተልኩምና ብምስጋን ኣብዚ ክንፍለየኩም ሰላም ደሓን ሕደሩ